ዕለተ ልደት ናጻ ኤርትራ ካብ ዓመት ናብ ዓመት እናበረኸ ብዝኸይድ ሃገራዊ ወንን ስምዒትን እትጽምበል፣ እቲ ናብ ናጽነት ንምብጻሕ ዝተሰግረ ነዊሕ ገድሊ ብኣፈጻጽምኡን ቅያታቱን እጹብ ድንቂ ብምዃኑ ጥራይ ዘይኮነ፣ ድሕሪ ናጽነት መስርሕ ህንጸት ልኡላዊት ሃገር ንምሕንኳል ዝተሃቀነ እልብልቦ ተጻብኦታት ኣብ ምብርዓን ዝተጋህደ ሓይሊ ጥሙር ህዝቢ ንርዝነትን ትርጉምን ዕለተ ናጽነት ዝያዳ ስለ ዘዕዝዞ ከም ዝኾነ ሰሙናዊ ዝዳሎ ሓተታ ገሊጹ። እቲ ሓይሊ ጥሙር ህዝቢ ዘርኣየ መኸተ ብዝብል ኣርእስቲ ዝተዳለወ ሓተታ፣ ክቡር ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል ናጽነት ኣብ ዘስምዖ መደረ፣ ርዝነት ናጽነትናን ልኡላውነትናን ብዓይነታት ናይቲ ዘየቋርጽ ተጻብኦታት ጥራይ ዘይኮነ፣ ብሓይሊ መኸተና ዝልካዕ እዩ ዝበሎ ብምጥቃስ፣ ኣብ ዝሓለፈ 22 ዓመታት ገስጋስ ውልዶ ትስፍውቲ ሃገር ብኣጋ ንምቑጻይ ዝተፈተነ ዕንደራን ድሕሪኡ ዝሰዓበ ማእለያ ዘይብሉ ሽርሕታትን ተጻብኦታትን፣ ከምኡውን ናይ ሽበራ ተግባራት ምስ ናይ ጻዕቑን ዓይነታቱን ምስ ሓያል መኸተ ህዝቢ ኤርትራ ተራጺሙ ዕላምኡ ኣይወቕዐን ጥራይ ዘይኮነ፣ ንህዝባዊ ኤርትራዊ መኸተ መሊሱ ከም ዘዐንተሮ ኣነጺሮም። እቲ ሰሙናዊ ሓተታ ኣብ መወዳእታ፣ ብዝኾነ ዓይነት ዕንቅፋት ከይተረበሽካ፣ ብጽንዓት ኣብ ዕላማኻ ረጊጽካ ምቕጻልን ምዕዋትን፣ ህዝቢ ኤርትራ ኣብ ነዊሕ ቃልሱ ዝተመኮረሉን ዝመለኾን ጉዕዞ እዩ ድሕሪ ምባል፣ ዝሓለፈ ጉዕዞ ኣዝዩ ዕዉትን ውሑስን ከም ዝኸውን ዝገበረ፣ እዚ በሪኽ ህዝባዊ ንቕሓትን ናይ መኸተ ሓይልን ምዃኑ ብምሕባር፣ ንቐጻሊ እውን ዋሕስ ዓወትናን ልምዓትናን ሓይሊ መኸተናን ብራኸ ንቕሓትናን ስለ ዝኾነ፣ ንተጻባእቲ ኣረብሪብና፣ እቲ ዝዓበየ ዕንቅፋት ሰጊርና፣ ኣብ ውሑስ ባይታ ረጊጽና፣ ካብ ዝሓለፈ መድረኻት ዝያዳ ዘተኣማምንን ጭቡጥን ዕድላት ሒዝና ኣብ ምግስጋስ ስለ እንርከብ፣ ብስራሕና ናይ ሓዋሩ ዕብየት ከነረጋግጽ ዝዓግተና ሓይሊ ፍጹም ከም ዘይህሉ ኣስሚሩሉ። ኤርትራውያን ነበርቲ ዋሽንግተን ዲሲ፣ ሕቡራት መንግስታት ኣሜሪካ፣ ከምኡ እውን ተቐማጦ ሊብያ ንዝበረኸ ዕቤትን ምዕባለን ሃገር ዝካየድ መደባት ልምዓት ንምዕዋት ኣበርክቶኦም ከም ዘዕዝዙ ኣረጋጊጾም። ንሳቶም ነዚ ዝገለጹ ጽምብል ናጽነት ንምብዓል ኣብ ዘካየድዎ ንጥፈታት እዩ። ኣርሴማ ኣስመሮም ንዘወሃሃደቶ ፍረወይኒ ፍጹም ከተቕርቦ እያ። ኤርትራውያን ተቐማጦ ዋሽንግተን ዲሲ፣ ሕቡራት መንግስታት ኣሜሪካ፣ ብውህደት ህዝብን መንግስትን ንዝሰላሰል ዘሎ መደባት ልምዓት ዘለዎም ኣድናቖት ብምግላጽ፣ ውዳቤኦምን ሓድነቶምን ኣትሪሮም ቁጠባዊ ዕቤት ንሃገሮም ንምድንፋዕ ተሳትፎኦም ከም ዘዕዝዙ ኣብ ዘካየድዎ ጽምብል መበል 22 ዓመት በዓል ናጽነት ኣረጋጊጾም። ኣብቲ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ካብ 23 ክሳብ 27 ግንቦት ብዝተፈላለየ መደባት ዝተጸንበለን ብርክት ዝበሉ ኤርትራውያንን ኣዕሩኽ ኤርትራን ዝተሳተፍዎን በዓል፣ እቶም ዜጋታት ኣብ ዝሃብዎ ርእይቶ፣ ዕለተ ናጽነት ዕለተ ሓበንን ሃገራዊ ክብርን ብምዃና ብልዑል ማዕርግ ከም ዝጸንበልዋ ገሊጾም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ንተሳተፍቲ ኣብ ፖለቲካዊ፣ ቁጠባውን ማሕበራውን ጉዳያት፣ ውዳቤ ማሕበረ ኮማት፣ ባህላውን ኣካዳሚያውን ብቕዓት፣ ሚድያን ስነ ኣእምራዊ ኲናትን ብድሆታትን ዕድላትን መስርሕ ህንጸት ሃገር፣ ከምኡውን ኣብ ግቡኣትን መሰላትን ዜጋታት ዘተኮረ ሰፊሕ መብርሂ ሂቦም። ተሳተፍቲ ብግዲኦም፣ ማሕበራዊ ፍትሒ ዝሰፈና ብልጽግቲ ኤርትራ ንምህናጽ ብህዝብን መንግስትን ንዝካየድ ዘሎ ጻዕርታት ብምውጋዝ፣ ተራሒ ኣብ ዘሎ ምቹእ ባይታ ንቁጠባዊ ወፍሪ ተሳታፍነቶም ከም ዘዕዝዙ ነጺሮም። እቲ ጽምብል ዜጋታት ባህላዊ ኣልባሳት ተኸዲኖም፣ ባንዴራ ኤርትራን ንናጽነትን ሃገራዊ ክብርን ዘንጸባርቑ ጭርሖታት ሒዞም ብዘካየድዎ ምረሻ ጎደና፣ ባህላዊ ትልሂታት፣ ስነ ጥበባዊ ምርኢት፣ ያታዊ ጸወታታት፣ ስፖርታዊ ንጥፈታት፣ ቁሸት ብሄራትን ካልእን ደሚቑ ክካየድ እንከሎ፣ ኣብ ዝተፈላለዩ ውድድራት ንዝተዓወቱን ናይ ካልኣይ ደረጃ ትምህርቶም ዝዛዘሙን ተምሃሮ ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ሊብያ ብዘካየድዎ ተመሳሳሊ ጽምብል፣ ኩሉ መዳያዊ ዕቤት ሃገሮም ንምርግጋጽን መደባት ጥሙር መኸተ ንምዕዋትን፣ ከም ወትሩ ኣብ ጎኒ ህዝቦምን መንግስቶምን ደው ብምባል፣ ኩሉ ካብኣቶም ዝሕተት ከም ዘማልኡ ኣረጋጊጾም። ብሚኒስትሪ ሕርሻ ንዝተዋህበ መዘኻኸሪ ኣብ ግብሪ ብምውዓል፣ ነበርቲ ዓዲ ገምበሎ ንኡስ ዞባ ጋላ ነፍሒ ልዕሊ 150 ጽምዲ ኣብዑር ብምውፋር ሕርሻዊ መሬቶም ንክራማት ኣዳልዮም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ክራማት ምስ ኣተወ ሸበድበድ ኣብ ክንዲ ዝብሉን እቲ ናይ ማሕረስ ንጥፈት ብሰንኪ ዓቕሚ ሓላፍ ዘላፍ ኣብ ክንዲ ዝኸውንን፣ ንኹሉ እቲ ዝሕረስ መሬት ብኣልማማ ክሓርስዎ ብዝወሰድዎ ውሳነ ነቲ ማእቶታዊ ወፈራ ከም ዘካየድዎ ገሊጾም። ኣቶ ዞሙይ ኣብርሃምን ኣቶ ጀማል መሓመድን ንኤሪና ኣብ ዝሃብዎ ሓበሬታ፣ ሓመድን ማይን ምዕቃብ ኣብ ምኽዕባት እቶታውነት ዓቢ ግደ ከም ዘለዎ ካብ ዝሓለፈ ተመክሮኦም ትምህርቲ ከም ዝቐሰሙ ብምሕባር፣ ከምዚ ዓይነት ወፈራ ንናይ ሓባር ረብሓ ዘደንፍዕ ብምዃኑ ዕግበት ከም ዝፈጠረሎም ገሊጾም። ወይዘሮ ደስታ ገብረኣብን ወይዘሮ ገነት ገብራይን ብግደአን፣ ናይ ሎሚ ዓመት ወፈራ ብዕላምኡን ተሳታፍነቱን ካብቲ ናይ ቅድሚ ሕጂ ፍሉይ ምዃኑ ብምጥቃስ፣ ብሓባር ዝስራሕ ኩሉ ግዜ ውጽኢታውነቱ ልዑል ስለ ዝኾነ፣ ኣብ መጻኢ እውን ብዝሓየለ ውዳቤ ክቕጽልዎ ምዃኖም ሓቢረን። ኣነባባሪ ዓዲ ጎምበሎ ኣቶ በርሀ ወልደትንሳኤ ድማ፣ በቲ ማእቶት 40 ሄክታር በብዑር ክሕረስ እንከሎ፣ 15 ኪሎ ሜተር ቅናታዊ ዛላ ኣብ ግራውቲ ከም ዝተሰርሐ ብምሕባር፣ ነበርቲ ንዘርኣይዎ ዕዙዝ ተሳትፎ ኣመስጊኑ። ሃገራዊ ኮርፖሬሽን መድሕን ኤርትራ ለባም ወፍሪ ንብሩህ መጻኢ ኣብ ትሕቲ ዝብል ቴማ ብ1 ሰነ ታሽዓይ ዓመታዊ ኣኼባ ወነንቲ ብርኪ ኣብ ኣስመራ ሆቴል ኣስመራ ፓላስ ኣቃኒዑ። ኣብቲ ኣኼባ ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ንሓፈሻዊ ንጥፈታት ኮርፖሬሽን ዝምልከት ጸብጻብ፣ ኣገዳስነት ምውናን ብርኪ ከምኡ እውን ኣብቲ ክግበር ብዛዕባ ዝኽእል ለውጥታትን ጽገናታትን ብዝምልከት ንተሳተፍቲ ሰፊሕ መብርሂ ሂቡ። ኣቶ ዘርኡ ኣብ መብርሂኡ፣ እቲ ትካል መንግስቲ ብዝገብሮ ዘሎ ሓድሽ ናይ ወፍሪ ምትብባዕን ምትእትታው ዕዳጋ ብርክን ካብ ዝጸንሖ ህዙእ ብርክታት ንምሻጥ ንግዱሳት ኣውፈርቲ ብምዕዳም ርእሰ ማሉ ዘዕብየሉ ሃዋሁ ፈጢሩ ምህላዉ ብምሕባር፣ ድሮ ምስ ዝተፈላለዩ መሻርኽቲ ብምትሕብባር እቶቱ ዘኻዕብተሉ ንጥፈታት ኣብ ምስልሳል ከም ዝርከብን ጽቡቕ ውጽኢት ይርከበሉ ምህላዉን ብዝርዝር ኣረዲኡ። ኣቶ ዘርኡ ኣብ መወዳእታ፣ ሃገራዊ ኮርፖሬሽን መድሕን ኤርትራ እቶቱ እናዓበየ ይመጽእ ምህላዉ፣ ብኡ መንጽር ድማ እቶት ወነንቲ ብርኪ ከም ዝዓቢ ብምብራህ፣ ሕጂ እውን ወነንቲ ብርኪ ኣብ ልዕሊ ኣባላት ቦርድን ሰራሕተኛታትን ናይቲ ትካል ልዑል እምነት ብምንባር ኣብ ምንጣፍ ከም ዝርከቡ ሓቢሩ። እዚ ከምዚ ኢሉ እንከሎ፣ ምዕዳል ምቅሊት ብርኪ ካብ ሶኒ 3 ሰነ ክጅምር ምዃኑ ካብቲ ኮርፖሬሽን ዝተረኽበ ሓበሬታ የመልክት። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ቁጠባዊ ዓቕሚ ኣባላቱ ክብ ንምባል ዝጀመሮ ናይ ንኡስ ልቓሕን ውህለላን መደብ ንምግምጋም ዓውደ ዘተ ካብ 29 ክሳብ 31 ግንቦት ኣካይዱ። ኣብቲ ሓለፍቲ ጨናፍርን ተቖጻጸርትን ናይቲ መደብ ዝተረኽብሉ ኣብ ከተማ ኣስመራ ዝተኻየደ ገምጋም፣ ኣቦ ወንበር ማሕበር መምህር ገብረብርሃን እያሱ ኣብ ዘስምዖ ቃል፣ ንዕላማ እቲ መደብ ድሕሪ ምብራህ፣ እቲ መደብ ስንኩላን ደገፍ እንተረኺቦም ኣብ ዝተፈላለየ ቁጠባዊ ምንጪ ዝረኽብሉ ንጥፈታት ተዋፊሮም መነባብሮኦም ከመሓይሹ ከም ዝኽእሉ ብግብሪ ዝተመስከረ ከም ዝኾነ ገሊጹ። መምህር ገብረብርሃን ኣስዒቡ፣ ኩሎም ስንኩላን ብሓፈሻ ኣብ ርሑቕ ገጠራት ዝነብሩ ድማ ብፍላይ ነዚ ብማሕበር ተበጊሱ ዘሎ ናይ ንኡስ ልቓሕን ውህለላን መደብ ብንቕሓት ክሰርሕሉን ኣብ ጥቕሞም ከውዕልዎን ኣዘኻኺሩ። ሳንቲም ናይ ማሕበር ወፊራ ኣብ መልሳ ሳንቲም ሒዛ ክትመጽእ ኣለዋ ዝበለት ሓላፊት ኣሃዱ መደብ ልቓሕን ውህለላን ወይዘሮ ትርሓስ ጸጋይ ብወገና፣ ኣባላት ማሕበር ነቲ ተራእዩ ዘሎ ዕድል ኣብ ዘርብሖምን ዝተጸንዐን ንጥፈት ከውዕልዎ ብምዝኽኻር፣ ኣባላት ቅድሚ ልቓሕ ምውሳዶም ምስቶም ኣብ ዞብኦምን ንኡስ ዞብኦምን ዘለዉ ተቖጻጸርቲ ክላዘቡ ተላብያ። እቶት ዘመንጩ ንጥፈት ኣብ ምሕደራ ገንዘብ ዕቱብ ጥንቃቐ ከም ዘድልዮ ዝሓበረ ሓላፊ ምውህሃድ መደባት ማሕበር ኣቶ ጽገ ተወልደ ድማ፣ ኣብ መጻኢ ጉዳይ ምውህላል ኣብ ግምት ክኣቱ ኣተሓሳሲቡ። ኣብ መወዳእታ ተሳተፍቲ ተመክሮታት ስርሖም ድሕሪ ምልውዋጥ፣ ገደብ ናይ ልቓሕ ግዜ ክናዋሕ፣ ኣብ ደረጃ ምእላይ ዝበጽሑ ስንኩላን ዝእለይሉ ባይታ ምጥጣሕን ኣብ ዞባታት ዘሎ ውዳበ ክሕይል ዝብልን ካልእን ለበዋታት ኣሕሊፎም። ነበርቲ ምምሕዳር ከባቢ ራሓይታ ጾር መነባብሮኦም ብምፍዃስ ርግኣት ፈጢሩሎም ዝርከብ ትካላት ማሕበራዊ ኣገልግሎት ነዊሕ ዕድመ ምእንቲ ክህልዎ ብግቡእ ክከናኸንዎ ምዃኖም ይገልጹ ኣለዉ። ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሓመድ ተወሳኺ ጸብጻብ ኣለዎ። ነበርቲ ምምሕዳር ከባቢ ራሓይታ ንኡስ ዞባ ደቡብ ደንከል ኣብ ዝሓለፈ ናይ ናጽነት ዓመታት ዝተዋደደሎም ትካላት ማሕበራዊ ኣገልግሎት ንዝነበሮም ጾር መነባብሮ ከም ዘፋኾሶ ገሊጾም። ምኽትል ሱልጣን ራሓይታ ኣቶ ዓብዱ ኣቡበከር ንኤሪና ኣብ ዝሃቦ ሓበሬታ፣ ማሕበራዊ ኣገልግሎታት ብሓፈሻ፣ ትምህርትን ጥዕናን ድማ ብፍላይ ዘይረኸበ ህዝቢ ኣደዳ ሕማማትን ድንቁርናን ኮይኑ ምስ ምዕባለ ክስጉም ከም ዘይክእል ጠቒሱ፣ መንግስቲ ብከባቢኦም መሰረታዊ ኣገልግሎታት ንኽረኽቡ ብዘካየዶ ጻዕሪ ግን ጥዕንኦም ተሓልዩ ደቆም እውን ክሳብ ዝለዓለ ደረጃ ክመሃሩ ከም ዝበቕዑ ገሊጹ። ናብ ዓዶም ዘእቱ ጽርግያ ብምስርሑ ምስ ከባቢኦም ብዘይ ጸገም ክራኸቡ ክኢሎም ምህላዎም ዝሓበሩ ሸኽ መሓመድ ኣሕመድን ወይዘሮ ፋጡማ እብራሂምን ብወገኖም፣ ተዘርጊሑ ዘሎ መስመር ኤሌክትሪሲቲ ኣብ ቀረባ እዋን ተጠቀምቲ ከም ዝኾኑ ዘበስር እዩ ኢሎም። እቶም ነበርቲ መወዳእታ፣ ማሕበራዊ ኣገልግሎታት ንምርካብ ዘሕለፍዎ ሽግራት ስለ ዝግንዘቡ፣ ዝተዋደደሎም ትካላት ነዊሕ ንኸገልግልዎም ቀጻሊ ከም ዝከናኸንዎም ብምሕባር፣ ገስጋስ ልምዓታዊ መደባት ንምዕዋት ኣበርክቶኦም ከዕዝዙ ምዃኖም ኣረጋጊጾም። ህዝቢ ረሓይታ ብዝተዋደደሉ ትካላት ማሕበራዊ ኣገልግሎት ዕጉብ እኳ እንተኾነ፣ ንዝረአ ዘሎ ናይ ማይ ጸገም ግን ፍታሕ የናዲ። ካብ ረሓይታ ኣሕመድ ዳኒ መሓመድ። ኣብ መወዳእታ ዜናታት ውሽጢ ሃገር ዜና ዕረፍቲ ክህልወና እዩ። ገዲም ተጋዳላይ ኮሎኔል ስዩም ሃብተማርያም ማለት ላጅን ብዘጋጠሞ ሃንደበታዊ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ ኣብ መበል 67 ዕድሚኡ ብ30 ጉንበት ኣብ ሆስፒታል ሓይሊ ኣየር ኣስመራ ተሰዊኡ። ስዉእ ኮሎኔል ስዩም ብዝሓደሮ ሃገራዊ ስምዒት ካብ 1974 ብምስጢር ተወዲቡ ክሰርሕ ድሕሪ ምጽናሕ ኣብ 1975 ናብ ህዝባዊ ሓይልታት ከም እተሰለፈ፣ ክሳብ ዕለተ መስዋእቱ ድማ ካብ ተራ ተዋጋኢ ክሳብ ደረጃ ሓላፊ ስታፍ ውሽጣዊ ጸጥታ ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል ስዩም ሃብተማርያም በዓል ሓዳርን ኣቦ ሽዱሽተ ውሉድን እዩ። ስነ ስርዓት ቀብሪ ስዉእ ኮሎኔል ስዩም ሃብተማርያም ጽባሕ ሰንበት 2 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ክፍሊ ውሽጣዊ ጸጥታ ብሃንደበታዊ መስዋእቲ ኮሎኔል ስዩም ሃብተማርያም ዝተሰምዖ ሓዘን እናገለጸ፣ ንስድራ ቤትን ፈተውትን ጽንዓት ይሃብኩም ይብል። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝቕጽል ኣህጉራዊ